ሪቨርስ ኦፍ ባቢሎን። ደርፍታት ገለ ፈጠራዊ ዛንታታት ክኾኑ እንከለዉ፣ ገለ ድማ ኣብ ሓቀኛ ዛንታ ዝተመርኮሱ እዮም። ዝበዝሐ እዋን ደርፍታት ከምቲ ሰሚዕና ንግዚኡ ኣስተማቒርና ንገድፎም ኣይኮኑን። እንታይ ደኣ ብብርቂ ዝኾኑ ሓሳባት ተነዲቖም ካብቲ ንሓስቦም ንላዕሊ ረዚን መልእኽቲ ሓዚሎም ዝርከቡ ብዙሓት ደርፍታት ኣለዎም። ገለ ሓደምቲ ቅድሚ ተራ ሰብ ዘሎ ራእይ ቀዲሞም ይርእይዎ እሞ ምስ ክውንነት ኣወሃሂዶም ድማ ተኣምራታዊ ዝኾነ ደርፊ ይሰርሑ። እዚ ስለ ዝኾነ ስርሖም ድማ ካብ ተራ ሰብ ሕልፍ ኢሎም ስነ ጥበበኛታት ይበሃሉ። እዛ ንሕጂ ሒዝናልኩም መጺና ዘለና ደርፊ እምበኣር ብውሑዳት ቃላት ዝተሰርዐት ግን ረዚን መልእኽቲ ትውንን ብምዃና ዕምቆት መልእኽታ ድማ ንበይነይ ፈሊጠዮ ስቕ ክብል ስለ ዘይመረጽኩ ናባኹም ከብላ ደስ ስለ ዝበለኒ ጆባእ ይብለኩም። ብ1978 ቦኒ ኤም ዝበሃሉ ዲስኮ ባንድ ከም ብሓድሽ ዝደገምዋ ደርፊ መጀመርያ ኣብ መላእ ኤውሮጳ ብምቕጻል ኣብ መላእ ዓለም ኣቓልቦ ብዙሓት ሰባት ክትስሕብ ግዜ ኣይወሰደላን። እዛ ማዕረ ህቡብነታ ብዙሕ ዓወት ዝተጓናጸፈት ደርፊ ገለ ካብቲ ዓወታት ከም ፕላቲኒዩም ዲስክ ክትሽለም እንከላ ኣብ ናይ ዓዲ እንግሊዝ ቻርት ሙዚቃ ንሓሙሽተ ሳምንታት ቀዳማይ ተርታ ብምሓዝ ተሰምዐት። ብተወሳኺ ኣብ ዓዲ እንግሊዝ ሓንቲ ካብተን ብሉጻት 10 ኣብ ዝሓጸረ እዋን ልዕሊ 2 ሚልዮን ቅዳሕ ዝተሸጠት ምዃና እውን ይፍለጥ። ኣብ ናይ ደቡብ ኣፍሪቃ ብስፕሪንግቦክ ቻርት ዝፍለጥ ውድድር ደርፊ ቀዳማይ ደረጃ ብምሓዝ ን11 ሳምንታት ከይተቐየረት ተሰሚዓ። እዛ ደርፊ ሳውንድትራክ ኮይና እውን ኣብ ዝተፈላለየ ፊልምታት ተሰሚዓ እያ። ግን ክሳብ ክንድዚ ተፈታዊ ዝገብራ ምስጢር ደኣ እሞ እንታይ እዩ? ናብ ቀንዲ መበቆል እዛ ደርፊ ምስ እንመጽእ ካብቶም ብዘ ሞሬሊያንስ ግሩፕ ዝፍለጡ ብረንት ዶውን ትረቨር ማክናውቶን ግጥምን ዜማን ተሰሪሓ ብቕዲ ሬገ ሙዚቃ ድማ ተመሊኣ ኣብ 1970 ተዘርግሐት። እንተኾነ ገጣሚኣ ከም ዝብሎ ኣብ መጀመርያ ብመንግስቲ ጃማይካ ተኣጊዳ ነበረት። እቲ ጠንቂ ሙሉእ ብሙሉእ ካብ መጽሓፍ ቅዱስ ቃላት ተጠቒምኩም ብምባል መንግስቲ ጃማይካ ኣጊድዋ ከም ዝነበረ ይዝከር። እንተኾነ ግን ኣይጸንሐትን። ናጻ ምስ ለቐቓ ኣብ ውሽጢ ሰለስተ ሰሙን ቀዳመይቲ ብልጽቲ ደርፊ ኣብ ሙሉእ ጃማይካ ክትከውን በቒዓ። እዛ ብቕልጡፍ ክትሃብብ ግዜ ዘይወሰደላ ደርፊ እምበኣር ትሕዝቶ ግጥማ ነዚ ይመስል። ንጉስ ዳዊትን ንጉስ ሰሎሞንን ዘሕበርዎ ንግስነት ኣይሁድ ድሕሪ ኣብ ክልተ ምምቃሉ እስራኤል ኣብ ክልተ ክትምቀል ተገደደት። ኣሶራውያን ብ722 ቅድሚ ልደተ ክርስቶስ ወሪሮም ሰሜናዊ ወገን እስራኤል ክሕዝዎ እንከለዉ፣ ነገደ እስራኤል በቲ ዝነበረ ተሪር መግዛእቲ ፋሕ ክብሉን ክጭቆኑን ድማ ግድነት ኮኖም። ደቡባዊ ወገን ግን ካብ ዝኾነ መግዛእቲ ነጻ እኳ እንተነበረ፣ መወዳእትኡ ግን ኣብ 586 ቅድሚ ልደተ ክርስቶስ ባቢሎናውያን፣ ማለት ሎሚ ዒራቕ ተባሂላ እትፍለጥ ሃገር ዝነበሩ ህዝቢ ወሪሮም ኣብ ትሕቲ ሙሉእ ምቁጽጻር ግዝኣት ኣእተውዋ። ካብ ነገደ እስራኤል ድማ ነገደ ሌዊ ደቡባዊ ወገን ስለ ዝነበሩ ብባቢሎናውያን ካብ ቤቶም ክስደዱ ተገደዱ። ኣብ ጥቓ ሩባታት ባቢሎን ኣብ ታሪኽ ጤግሪስ ኤፍራጢስ ኢልና ንጽውዖ ምስ ዓረዱ ድማ ዶግዓዊ ማህሌት ዘመሩ። እቲ ርጉዓ ኣብ መጽሓፍ ቅዱስ መዝሙር ዳዊት 137 ካብ ፍቕዲ 1 ክሳዕ 4 ተጻሒፉ ዝርከብ ኮይኑ ከምዚ ድማ ይብል፣ ኣብ ጥቓ ሩባታት ባቢሎን ተቐሚጥና ንጽዮን ምስ ዘከርና በኸና። By the rivers of Babylon there we sat down, yea, we wept when we remember Zion. እቶም ዝማርኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። They cried us away in captivity, requiring of us a song. ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? Now how shall we sing the Lord's song in a strange land? እቲ ካልኣይ ማይ ቤት ናይታ ደርፊ ድማ ከምዚ ይብል። ካብ ምዕራፍ 19 ፍቕዲ 14 ዝሓቖፈ ትሕዝቶ ሒዙ ዝርከብ ኮይኑ ከምዚ ድማ ይብል፣ ኦ እግዚኣብሔር፣ ከውሐይን መድሓንየይን፣ ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን። Let the words of my mouth and the meditation of my heart be acceptable in thy sight. ምስጢር ጽባቐ እዛ ደርፊ እምበኣር ካብ መጽሓፍ ቅዱስ ምርኩስ ብምግባራ ከይኮነ ኣይተርፍን እዩ። ኮይኑ ግን ገጠምታ በየናይ ሸነኽ ጠሚቶሞ ኣለውን እንታይ ክብሉ ደልዮምን ምስ ንዕዘብ፣ ኣብ ናይ ራስታፋሪ እምነት ሓደ መንግስቲ ጨቋኒ ምስ ዝኸውን ባቢሎን ዝብል ቅጽል የውጽእሉ፣ ወይ ድማ ሓደ ፖሊስ ንኣመንቲ ራስታፋሪ ማሪዋና ሓሽሽ ተጠቂምኩም ብምባል ዝኣስር እንተኾይኑ ባቢሎን ይብልዎም። ኣብ እምነት ራስታፋሪ ሓሽሽ ማሪዋና ከም ቡራኬ ወይ መኽፈልቲ ከም ዝጥቀምሉ ይንገር። ስለዚ እዛ ሪቨርስ ኦፍ ባቢሎን እትብል ደርፊ ንጽቑጣት ሕብረተሰብን ሃንቀውታ ናጽነቶምን ትገልጽ ኮይና፣ ልክዕ ከምቲ እስራኤላውያን ተኣሲሮምሉን ተሰዲዶምሉን ዝነበሩ እሞ ናጽነቶም ዝሃረፉ ትገልጽ ምዃና ደረፍታ ይሕብሩ። እታ መጀመርታ ዝተመልአት ሳምፕል ደርፊ ነቲ ጎይታ ዝብል ቃል ኣውጺኦም ኦ ፋርል ንጉስ ኣልፋ ማለት ሃይለ ስላሴ ከም ዝነበረት ቀዳሞት ደረፍታ ይገልጹ። እዚ ዝገብሩሉ ምኽንያት ድማ እቶም ገጠምቲ ኣመንቲ ራስተፈሪ ስለ ዝኾኑ፣ ኣብቲ እምነቶም ድማ ሃይለ ስላሴ ከም ኣልፋ ንጉስ ክፍለጥ እንከሎ፣ በዓልቲ ቤቱ መነን ኣሰፋው ድማ ኦሜጋ ንግስቲ ኢሎም ከም ዝኣምኑላ ምዃኑ ይግለጽ። ገጣማይ ናይዛ ደርፊ ብረንት ዶው ካብ መዝሙር ዳዊት ምርኩስ ዝገበረሉ ምኽንያት ንምንቕቓሕ ህዝቢ ኣመንቲ ራስተፈርን ንሓርነት ጸለምትን ንማሕበራዊ ፍትሕን ምዃኑ ይዛረብ። ኣመንቲ ራስተፋርያን መዝሙር ዳዊትን ማህሌቱን ኣብ እምነቶም ካብቲ ቀንዲ ዝጥቀምሉ ናይ መጽሓፍ ቅዱስ እዩ። እንተኾነ ግን ቃላቱ ብናይ ሃይማኖት ዝጥዕም ብዙሕ ግዜ ክልውጥዎ ይረኣዩ። ክቡራት ተዓዘብትና፣ ክንደይ ካባና እዮም ነዛ ደርፊ ብልክዕ ዝፈልጥዋ? ስለዚ ከምቲ ኣብ መጀመርያ ዝገለጽክዎ ፍልስፍና ዝሓለፎ ብዙሕ ደርፍታት ስለ ዘሎ ብዕምቆት ንፈትሽ።